ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ሉል ሾው? ኣብ ዘለናዮ ግዜ ኣብ ገገዛና ተወሺብና ነሕልፎ ኣለና። ኮሮና ከም ንነፋፋእ ገይርና። ጥዕና ስለ ዝዓቢ ግን መታን ጽባሕ ንኽንረኣአ ሎሚ ንከዋወል። እምበኣርከስ ኣብ ዘለናዮ ቅንያት ኣብ መደብ ሉል ሾው ነዚ ዝምልከት መደባት ሒዘልኩም መጺአ ኣለኹ። ቅድሚኡ ግን መታን ኩሉ ግዜ ተኸታተልቲ ናይዛ መደብ ክትኮኑ ሳብስክራይብ ምግባር ኣይትውቀቑልና። ሓንቲ መምህር ንተማሃሮኦም እንታይ ኢላ ሓቲታቶም መሲልኩም? ጽሩይ ማይ ካበይ ንረክብ ኢላ ሓቲታቶም። ኩሎም በቃ ኣብዚኣ መምህር፣ መምህር ኣብዚኣ፣ ኣብዚኣ መምህር። እስከ፣ እስከ፣ ሕራይ፣ ሕራይ፣ ኣቤል ወደይ እስከ። ጽሩይ ማይ ደኣ ኣፍሊሕና፣ ኣውዒና፣ ኣዝቂቕና፣ ክሎሮኪን ኣእቲና ገለ ንሰትዮ። እስከ፣ እስከ፣ በቲኣ ሓደ ከዓ ረቢሽዋ። መምህር፣ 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 ኣብዚኣ፣ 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 መምህር፣ መምህር። ሕራይ ሰናይ ወደይ። ጽሩይ ማይ ካብ ዒላ ምሽ ነውፅኦ፣ ንሓፅቦ፣ ሓፂብና ንሰትዮ ኢልዋ ንብለኩም። እዞም ፍቑራት ኣብዚ ቅነ ምውሻብ ኣይጠዓሞምን። ገሊኦም ብቴክስት ክጸሓሓፉ፣ ገሊኦም ከኣ ብቴሌፎን ክደዋወሉ ሙሉእ ለይቲ እዮም ዝሓድሩ። ሓደ ፊሊ ዝበሃል ኣሎ ጎረቤትና። ሓንቲ ዘፍቅራ ጓልሲ ብምኽንያት ኮሮናስ ገሊኡ ሰብ ብክራይ ብምግዳፍ፣ ገሊኡ ብገንዘቡ፣ ገሊኡ ብጉልበቱ ይሕግዝ ኣሎ። ኣነ ኸኣ ሓሲበ ሓሲበ ሕልናይ ዘዕግብ ስራሕ ክሰርሕ ስለ ዘለንስ ክሕግዘካ ወሲነ ኣለኹ ኢላ ጽሒፋሉ። ፊሊ ብታሕጓስ፣ የቐንየለይ ናርዶስ ምቅርቲ፣ በቃ ብጣዕሚ እየ ዘመስግነካ። ኣነ ኸኣ እዚ ኩሉ ኮለል ዘበልክኒ ከም ኮለል ከማን ኣይሓስቦን ኢሉ ይጽሕፈላ። እሳ ኸኣ እወ ፊሊ ሓወይ፣ ዓለም ከኣ ደይ ፍቕሪ እዩ ትርፋ። ፈጣሪ ኸኣ ደይ ተፋቐሩ ተሓጋገዙ እዩ ዝብለና ኢላ ጽሒፋሉ። ንስኻ ክምስምስ እናበለ ናይ ብሓቂ ናርዱ ምቅርቲ፣ እወ ክንፋቐር እዩ ዘለና፣ ካብ ፍቕሪ ጥዕም እንታይ ኣሎ ገለ ኢሉ ይጽሕፈላ። ድሕሪኡ ኸኣ በሊ እንታይ ክትሕግዝኒ ደሊኺ ገለ ኢሉ ይጽሕፈላ። ንሳ ኸኣ ፊሊ ኣነ ዓቢ ህያብ እየ ክህበካ ሎማዓንቲ ኢላ ትጽሕፈሉ። ብቴክስት ነዊሕዎ። በቃ ክድውለላ ኢሉ ደዊሉ ሄሎ ተበለ በቃ ምቕባል ኣብያቶ። ይድውል ምቕባል ተኣብዮ፣ ይድውል ምቕባል ተኣብዮ። ድሕሪኡ ተቐቢልዎ፣ ሓደ ወዲ ተቐቢልዎ ሄሎ ብሎ። ዋ ተጋግየ ድየ ቁጽሪ ኢሉ ርእይዋ፣ ጥዑይ ነይሩ። ሄሎ ናይ ናርዶስ ዶ ትኸውን እዛ ሞባይል ይብሎ። ኦ ኣይተጋገኻን፣ ናይ ናርዶስ እያ እዛ ሞባይል ይብሎ። እሞ ንናርዶስ ዶ ከተቐብለኒ ኢልዋስ። ናርዶስ ካብ ትድቅስ ብዙሕ ግዜ እያ ገይራ ዘላ። ዋ ሕጂ ሕጂ እንድያ ምሳይ ቴክስት ክትጸሓሓፍ ጸኒሐት። ደሓን ዝሓወይ ተላ እንዶ ሃበኒ ደሓን ገለ ብሎ። ኖ ኖ እንታይ እዩ መሲልካ፣ ንሳስ ክድቅስ ስለ ደለየት ዝኾነ ኢልካ ዕልሎ ስለ ዝበለኒ ኣነ እየ ከዘናግዓካ ጸኒሐ ኢሉ መሊሱ። ሓደ ናይ መስተ ወልፊ ዘለዎ ኣቦይ ሃይለ ኣብ ካንሸሎና ምሳና እዮም ዝነብሩ። ሕጂ ብጣዕሚ እዩ ክሰቲ መዓት፣ ኩሉ ግዜ ከይሰተየ ይውዕልኒ ነይሩ። እዛ ኩሉ ምውሻብ ምስ መጸት ከኣ ኩሉ ተዓጽዩ ገለ ኣበይ ክሰቲ ማራ ተጨኒቑ። ድሕሪኡ ሓደ ግዜ ሰዓት 8 ምሸት ማዕጾ ከምኡ የለን ገምገም ኢሉ ሰሚዑ ኩሉ ጎረቤት ሰንቢዱ ወጺኡ። ሉና ኪድ ኢላ ክፍት ኣበለቶስ ኣቦይ ሃይለ። ድሕሪኡ ዘይከምዚኣ ዘይከምዚኣ ገለ ኢሉስ ይደርፍ። ዋ ሽዑ ኣደይ ማና ኸኣ ዋ ብሉስያ ጸውዕሉ። ሰብ ተጠንቂቑ ተወሺቡ እንከሎስ ክልክመና ኤህ ደኣ ንስኻስ ትብሎ። ያ ኣደይ ማና እዛኹም ናብ ምእራግ እንትኽውፋ ሕጂ ምጽናሕ እንታይ ከይዓብሰልክን ይብላ። ኤህ ቅድመይ ባጻሕ እንተትብል ሕጅስ ከኣ ሞት ተመኒኻ ኣለኻ ገለ ትብሎ። ከምዚኣ እንታይ ደልየ ኢሉ ቀጺሉ እንዳደረፈ ኣብ መንጎ ኸኣ ውይ ይብል። ድሕሪኡ ደሓር ብደገ ጸኒሑ ከይበኣስ እሞ ከይልክመና ኢልና ሓለዋ ወጺኦም ነበሩ ክልተ ፖላይስ ሉና ከይዳ ትጽውዕ። ገዝኡ ኣትዩ ሃይለ ሽዑ መጺኦም ከኣ ንሶም ኣበያ ገዝኡ ገለ ብሉና እቲኣ እያ ገለ ኢልና ንሕብሮም። ከይዶም ኳሕኳሕ ገለ ኣቢሎም ኣቦይ ሃይለ ክፍት ኢለ ሰላም ከመይ ኣምሲኹም ደሓን ዲኹም ደኣ እተዉ ገለ ብሎም። ገሪምዎም እቶም ፖላይስ ዋላ ንሕና ሽዑ ገሪሙና። ጥው ኢሉ ሓደ ካብቲ ፖሊስ ስምዐኒ እንዶ መን እዩ እቲ ክርብሽ ዶ ሰኺሩ ዝበልክዮ ገለ ኢላ። ዋ ንሱ እዩ ክርብሽ ጸኒሑ፣ ወላ ንዓ ነዚኦም ንሕተትዎም ገለ ኢላቶ። ንሱ ኸዓ ቅርብ ኢሉ ስምዐኒ እንዶ ኣበይ ጸኒሕካ ኣበይ ኣምሲኻ ገለ ኢሉ። ኣብ ገዛይ። ሕጂ ኸዓ ንፋስ ክህረም ኢለ ወፂአ ጸኒሐ ኢሉ። ኣበይ ኢኻ ኸ ሰቲኻ? ኣበይ ሰቲኻ ገለ ኢሉ። ዘይሰኸርኩ ደይ ነቲ ስኽራን ከይርስዖ ኢለ ክለማመድ ጸናሕኩ። ኮንዲሽነይ ከይጠፍእ ምስ ተኸፈተ። ኮንዲሽኑ ናይ ስኽራን ከይጠፍእ ኢሉ ፕሮቫ ገብር ነይሩ ማለት እዩ። ሓደ ሕሙም ከዓ ሓሚሙስ ናብ ሕክምና ከይዱ። ሕጂ ናብ ሓደ ዶክተር ምስ ከደ እቲ ዶክተር ከዓ ኢሉ ጥራይ ይጥምቶ። ኦ ዶክተር፣ እንታይ ድዩ መሲልካ? እዚ ነብሰይ ክሕዞ ከለኹስ ኩሉ ይሕመኒ። ተዘይሒዝካያ ኸ? ተዘይሒዘያስ ኣይሕመንን። ማይ ተሓዛ። እንታይ ስቕ ኢልካ ትሕዞ? ዘሕመካ ተኾይኑ ደኣ እንታይ ትሕዞ? ኣይትሓዞ ኢልዎ ንብለኩም ንሕና። ኣይትሓዞ ንስኹም ከ። ኮሮና። ኮሮና ወዲ ኣቦይ ቻይና ወዲ ወዶም ንኤስያ ተዓጢቕካ ንዓለም ክታስያ። ኣንታ ደቂቕ ግብርኻ ግን ጎቦ ኣበይ ኮን እዩ ፈውስኻ ዝርከቦ? ኣልኮል የፍርሓካ ሰብ ዘየፍርሓካ ማይን ሳሙናን የሕምቐካ ካልእ እናሰራሕካ። ኣንታ ኮሮና ኪድ በል ንዓድኻ። ትኣርግ ዶ ትኸውን ትመውት ትቕበር? ትሓምቕ ዶ ትኸውን ትወድቕ ትስበር? ገሪምና ወዮ ናትካ ነገር። ሰብ ምኩሕ ሰብ ፈካሪ ንሰማይ ዝበጽሕ ንምድሪ ጻሕታሪ። ኣበይ ደኣ ከይዱ ኩሉ ትም ዝበለ ኣፉ ኣትሒዝካዮ ከምዛ ዘይፈከረ። በፍንጫ ትኣቱ ብዓይኒ ትሰሉኽ ዕድመ ከይፈለኻ ንኹሉ ትመልኽ። ምሁር የለ ድኻ ንጉስ የለ ጊላ ኣልማማ ንኹሉ ትዓምም። ኣየ ኮረና ባህርኻ ዘገርም። ትምርዖ ዶ ትወልድ ትዘምድ ትገይሽ ዶ ትበጽሕ ትነግድ። ከም ሓውኻ ኤድስ ከም ዘመድካ ኢንፍሉወንዛ ከም ኣቦኻ ኢቦላ ከምቶም ኩሎም ቃንዛ። ክትሓልፍ ኢኻ እኮ ግዜኻ ኣኺሉ። መን ዝኾነ ደኣ ኩሉ ሻብ ክትህሉ። ነዛ ሓጻር ግዜ ኣብ ገዛና ጽንሕ ኢልና መሲልካ እምበር ጽባሕ ክንወጽእ ኢና። ርኢኻና ኢኻ ኸኣ ከም ዘይንሰንፍ። ተደጋጊፍና በበቲ ንኽእሎ ኣስተውዒልካልና ዶ ኩሉ ከም ንሰግሮ። ካብታ ዘላትና እናተማቐልና ርኢኻዮ ዶ ስራሕ ናይ ሕልና መሲልካ እምበር ንሕናስ ኣለና ክንህሉ ድማ ኢና። ሓደ መዓልቲ ከዓ ሓደ መምህር ንተምሃሮኡ መቕጻዕቲ ነይርዎም። ጽባሕ ክድውለልኩም እየ። ጽባሕ ደዊለ ንኹላትኩም ከዘክረኩም እየ፣ ክድውለልኩም እየ ኢልዎም። ዘይመጸ ኸኣ ኣብኣ ክርእዮ እየ ኢልዎም። ሓራይ ኢሎም እቶም ክልተ መጺኦም ተቐጺዖም፣ እታ ሓንቲ ጓል ድሕሪ ክንደይ ትምህርቲ ምስ ጀመረ ወለመለ መጺኣ። ስምዒ እንዶ እስኺ፣ እንታይ ኮንኪ ትማሊ ዘይመጻኺ? ትማሊ ረሲዐዮ። ምሽ ደዋዊለልኪ? እሞኸ? ኣጥፊእዋ ኣላ ኢላትኒ። እወ፣ ንሳ ደኣ ሪንግቶነይ እንድያ። ሓደ ግዜ ኸኣ ኣደይ ማና ጓለን ኣብ በዓል ፋሲካ እዩ ነይሩ፣ ደርሆ ሒዛለን መጽያ። ሕጂ ርእየንኣ ምስ መጸት፣ ዋይ ክንደይ ደኣ ገዚእክዮ ኢላታ። 200 ኢላታ። 200? ዋ ክንደይ ደኣ ሓሲሩ ኢላታ። ወረገይ 350 እዩ ነይሩ። ተቓጣቒጠ ተቓጣቒጠ 200 ኣምጺኤየን ገለ ኢላታ። ካብ 350ስ ናብ 200 ዱብ ኢሉ። እሞ እዚኣ ደኣ ፍልጥቲ ሕማም ኮሮና ኣላ እንታይ ኢላታ። ውይ ኣታ ዓባየይ ንምንታይ ከምኡ ጌርኪ ሕማቕ ትሓስቢ? ዋ በጃኺ እስከ ጽቡቕ ሕሰቢ ኢላታስ። ጽቡቕ ደኣ ኣበይ ከይከደኒ ግዳስ ከይህልዋ ኢለ ደኣ እምበር ኢላታ። ኖ ኖ ደሓን ከምኡ ጥራይ ኣይትሕሰቢ። ካልኣይ ከኣ ክትጥበስ እንድያ። ሓውኺ ሃርማ እንድዩ። ዋ እንታይ ከምኡ ትሓስቢ ንዕናይ ጥራይ ዓባይ ኣይትጨነቒ ኣይትጨነቒ ኢላታ ሒዛታ ኣትያ። ንጽባሒቱ ንግሆ ሉና ኣብዚ ካንሸሎ ዕግርግር ትብል። ገገዛ ኮኳሕኲሓ ደርሆ ዶ ርኢኹም ኢኹም? ደርሆ ዶ መጺኣትኩም እያ ትብል። ዝኾነ ሰብ ከኣ ኣይረኣናን ኣይመጽሀናን ኣይረኣናን ኣይመጽሀናን። ኣደይ ማና ሽዑ መዓልቲ ከኣ ኣርፊደን እየን ተሲኤን ነይረን። ድሕሪኡ ኣብቲ ኣፍ ደገ ኮፍ ኢለን ብደገ እንዳመጸት ርእየንኣ። ንሳ ከኣ ዕግርግር እናበለት ትመጽእ ትመጽእ። ዋ ሉና ጓለይ ደኣ ደሓን ዲኺ ኢላታስ። ኣቲ ዓባየይ እታ ደርሆ እንድያ በቃ ስኢነያ እታ ትማሊ ዝገዛእኳ ኩሉ ሰብ ከኣ በቃ ኣይረኣኹን ኣይኣተወናን ኢሉኒ ገለ ኢላስ ሓሪቓ። ዋይ ልቢ ኣቲ ነገርኩኽን እባ። ዋይ ኣነ እንድየ ኣቐሚጠያ ዘለኹ ንዕናይ ንዕናይ ኣይትጨነቕ እዛ ጓለይ ኢላታ። ሒዛታ ውሽጢ ኣትያ። ሉና ተረጋጊኣ ገለ ኣትያ። እትው ተበለት ደርሆ ኣብ ዓቢ መሰበኒ ኣርኮል ገይረን ኣብኡ ሰቢነንኣ። ርኢ ተበልካ ደርሆ ቀደም ሞይታ። ሽዑ ሉና ቁጥዕ ኢላ፣ "ውይ ኣታ ዓባየይ እንታይ ኢኺ ጌርክያ?" ኢላታ። "ኣነ ደኣ ካብ ምጥርጣርሲ ምጥንቃቕ ኢለ እንድየ ሰቢነያ ሓዲረ" ኢላታ። "እሞ ናለትኪ ኸኣ ሞይታ ሓዲራ ባእ" ገለ ኢላሲ፣ "ሞይታ? እሞ እዚኣ ደኣ ፍሉጥ ሕማም ኮሮናስ ነይርዋ እዩ ማለት እዩ" ኢላታ። ንሎሚ ሒዘዮ ዝመጻኹ መደብ ኣብዚ ፈጺመ ኣለኹ። ዝመጽእ ሰሙን ብኻልእ ትሕዝቶ ሒዘልኩም ክመጽእ እየ። ክሳብ ሽዑ ግን ንኹላትኩም ሰላም። ሸር፣ ላይክ፣ ሳብስክራይብ ከኣ ኣይትረስዑ። ዋን ዋታይ ኤሪዋ ዋን።